ትሕዛ የለኻን ማይክ ፕሮፌሰር፣ ማይክ ትሕዛ የለኻን። ኦኬ፣ ሕጂ ሒዝካ። ኦኬ፣ ሕጂ ሒዘ ኣለኹ ዶ ምልክት? ኣውዲቓቶ ዶ ካልኣይ ሓቀይ? ኣውዲቓትካ ካልኣይ ፕሮፌሰር። ሕጂ ኸ? ኦኬ፣ ከምዚ ገይረ ዋላ ክድግፈካ። ኦኬ፣ ናባኻ መጽ። ኣቶ ኣስመላሽ፣ ከመይ ኣለኻ? ንግዜ ተራኺብና ነርና፣ ኣብ ዋሽንግተን ዲሲ መጺኻ ከለኻ ዝክረኒ ትኸውን። እንታይ ምስለካ ናተይ ሕቶ ዘላኒ ሲ፣ እዚ ሕጂ ዝኸይድ ዘሎ ናይ ይኣክል ማዕበል ብሓቂ እቲ ዕላምኡ ኣነ ከም ዝርዳእኒ ኩሉ ኣብ ዓለም ዘሎ ደላይ ፍትሒ ሲ ኣብ ወላ ፖለቲካል ውድባት ይሃሉ፣ ኣብ ሲቪክ ኦርጋናይዜሽንስ ይሃሉ፣ ኣብ ማሕበር ደቂ ኣንስትዮ ወይ መንእሰያት፣ ኩልና ደለይቲ ፍትሒ በብዘለና ከባቢ ተወዲብና ንዓና ዝውክሉና መራሕቲ ወይ ወከልቲ ምስ እንመርፅ፣ ካብኡ ብሃገር ደረጃ፣ ካብኡ ድሕሪኡ ከዓ ብዓለም ደረጃ ንኩልና ዝውክሉና እንተመረፅና ሲ ዝበለፀ ኣድማዒ ዝኾነ ምንቅስቃሳት ክንገብር ንኽእል ኢና ዝብል እምነት እዩ ዘለዎ ይመስለኒ። ስለዚ በዚ ዓለም ሙሉእ ዝኸይድ ዘሎ ናይ ይኣክል ማዕበል ሲ ብኣኻ ወገን ትድግፎ ዶ? ምክንያቱም ከም ኣባል ናይ ሓደ ፖለቲካዊ ውድብ ሲ ንሕና እዚ ናይ ይኣክል ምንቅስቃስ ኩሉ ኣብ ወላ ፖለቲካዊ ውድብ ኮንካ ኣብታ ዘለኻያ ከባቢ ከማኻ ዝመሰሉ ካልኦት ኤሪትራውያን ደለይቲ ፍትሒ ምስኣቶም ሓቢርካ ወከልትኻ ምረፅ፣ ባዕልኻ እውን ክትምረፅ ትኽእል ኢኻ ማለት እዩ። ነቶም ፖለቲካል ኣባላት ናይቲ ፖለቲካል ውድባት ዘለዉ ግን ከምኡ ምስ እንገብር ንኩልና ዝውክሉና ሌጂትመት ዝኾኑ ወከልቲ ክንመርፅ ንኽእል ኢና ማለት እዩ። እሞ ንሱ ምስ እንገብር ግን ዝበለፀ ኣድማዒ ዝኾነ ለውጢ ክነምፅእ ንኽእል ኢና ዝብል እምነት እዩ ዘሎ። እሞ እዚ ነገር እዚ ትድግፎ ዶ ኣይትድግፎ እውን ክብለካ እሞ ፅን ኢለ ክሰምዕ እየ። የቐንየለይ። ኦኬ፣ ቴንክ ዩ። እሺ፣ ናባኻ ክቡር ጋሻና። ሰላም ፕሮፌሰር። ብዘይካ ዋሽንግተን ኣብ ለንደን ኣብቲ ኤርትራን ፎካስ እውን ተራኺብና ነርና። እዛ ሕቶ እዚኣ ኸዓ ሓቲትካኒ ረሲዕካ ተዘይኮንካ ኣብ ለንደን ሕጂ ዝቐረባ ግዜ ማለት እዩ። እታ ሽዓ ዝመለስኳ እያ ክምልሳ ሕጂ እውን። ሓደ እቲ ብሓባር ንስራሕ ዝብል ዝድገፍ ምዃኑ ደጋጊመ ገሊፀ። ኣብቲ ናይ መእተዊ እውን ብዙሕ ዝጠቐስኮ መስለኒ። እንተወሓደ ኣብቲ ናይ እዋኑ መድረኻዊ ጠለባት ወይ ሕቶታት ክፈላልየና ዝኽእል ነገር ስለ ዘየለ ሓቢርና ክንሰርሓሉ ዘይንኽእል ምኽንያት የለን ዝብል እምነት እዩ ዘለኒ። እዚ ክሳብ ወውድባትኩም ግደፉ ክሳዕ ምባል ዝበፅሕ ርእይቶ ዘለዎም ሰባት ስለ ዘለዉ ኣይኮነ። ንዘለካ ውደባ ኣፍሪስካ ናብ ካልእ እቶ ዝበሃል ነገር ቅኑዕ ኣይከውንን። ግን ከዓ ነቲ ቅድም ተፈጢሩ ዝፀንሐን ሕጂ ዝፍጠር ዘሎ ውደባታት ከወሃህድ ዝኽእል ናይ ሓባር ዕላማታት ስለ ዘለና ኣብቶም ናይ ሓባር ዕላማታትና ነንሕድና ከይተጓነፅና ብሓባር ክንሰርሓሉ ንኽእል ዕድላት ብዙሕ እዩ። ስለዚ እዚኦም ንጠቐመሎም ዝብል ርእይቶ እዩ ዘለኒ። ከም ኣብነት ጠቒሰ ነይረ ኣብቲ መእተዊ መደረይ። ንኣብነት ከም ክጠቅስ እንተ ደኣ ኮይነ ኣብ ለንደን ዝግበር ንኣብነት ኣብ ምምኻር ድዩ ወላ ኣብቲ ዝግበር ህዝባዊ ኣኼባታት ናይ ይኣክል ንባዕለይ እንዳተሳተፍኩ ንኻልኦት ንኽሳተፉ እውን ዘባራትዕ ዘለኹ እየ። እሱ ስለ ዝኾነ እቲ ዕላማ፣ እሱ ስለ ዝኾነ እቲ ቁኑዕ ማለት እዩ። ስለዚ ሓቢርካ ከስርሕ ዝኽእል መድረኻዊ ጠለባት፣ መድረኻዊ ሕቶታት፣ መድረኻዊ ዕላማታት ኣለና። ኣብዚኦም ብሓባር ክንሰርሕ ንኽእል ኢና፣ ንናይ ኩላትና ረብሓ ስለ ዝኾነ። ኣብዚ እቲ ይኣክል ዝብል ጥርናፈ ጥራሕ ኣይኮነን ዝርባሕ፣ ወይ ናይ ፖለቲካ ውድባት ጥራሕ ኣይኮነን ክስታይ ዝኸውን። እዚ ፖለቲካዊ ውድባት ኣብ መዋእል ናይ ተቃውሞ ዕድሚኡ ርእይዎ ዘይፈልጥ ሓድሽ ማዕበል ንህለ። እዚ እተን ፖለቲካዊ ውድባት ከም ፍርሒ ገይረን ክቕበሎ ኣይኮነን ዝግባእ፣ ከም ጸጋ ገይረን ክቕበሎ ይግባእ። ባዕለን ጎስጒሰን ከምጽኦ ዘይከኣላ መንእሰይ እነህለ ሕጂ ብሽሓት ዝቑጸር መንእሰይ ፈቐዶ ከተማታት ናይ ዓለም ኣብ ቅድሚ ካሜራ ወፂኡስ ንህግደፍ ይቃወም ኣሎ። እዚ ዓቢ ጸጋ እዩ። እዚ ዓቢ ጸጋ እዩ። በዚ ክሕበና ይግበአን እተን ፖለቲካዊ ውድባት። ምክንያቱ እዚ ኩሉ ዓመታት ጽዒርና ብላሽ ኣይከድናን። እነህለ እኳ እዚ መንእሰይ ሕጂ ብሓደ ቃል ኮይኑ ነዚ ስርዓት እዚ ክቃወም ንርኢ ኣለና ዝብል ሓበን እዩ ክስምዖም ዝግባእ እቶም ፖለቲካዊ ውድባት። እምበር ኣባና ኣብ ፖለቲካዊ ውድባት ዘይተሰርዑ እነህለ ሕጂ ብይኣክል ዝብል ዓይነት ጥርናፈ ይወልደው ዝብል ዓይነት ቅንኢ ይኮነን ክሓድሮም ዝግባእ። ብዝተፈላለየ ዓይነት መንገዲ ይወደቡ ብዘየገድስ፣ ግን ከዓ ፖለቲካዊ ውድባት ከምፅዎ ዘይከኣሉ መንእሰይ ከካብ ገዝኡ ከካብ ውሻጢኡ ወፂኡ ኣብ ቅድሚ ካሜራ ንህዝቢ ንስርዓት ህግደፍ ክቃወም ብምጅማሩ በቃ ሓበን ክስምዐና ኣለዎ። ፍረ ጻማ ናይቲ ነዊሕ ዓመታት ዝተቓለስናሉ እነህለ ዋላ ውሽጢ ውድባትና እኳ ይኹን እምበር ብዝተፈላለየ ዓይነት መንገዲ ነዚ ስርዓት እዚ ክቃወም ምጅማሩ ዓቢ ጸጋ እዩ ኢለን ክሕበና ዝግበአን እዩ ኢለ እየ ዝኣምን ማለት እዩ። ከምቲ ዝበልኮ እቲ ዘይድግፎ ነገር እዚ ይኣክል ብዙሕ ሰብ ይሃርፈሎ ይመፀሎ እሞ እተን ፖለቲካ ውድባት ደው ይበላ ዝብል ነገር ግን ቁኑዕ ኣይኮነን፣ ቀታሊ እዩ። ምክንያቱ ንፁር መስመር ሒዝካ መተካእታ ናይ ስርዓት እዚ እዝን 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 ክኸውን ኣሎ ኢልካ ንህዝቢ ኣብ ምምሃር ቀጻልነቱ ደኣ ከረጋግጽ ይግባእ እምበር ሕጂ ይኣክል ብዙሕ ውደባታት ብዙሕ ሰባት ይውድብ ስለ ዘሎ ወይ ብዙሕ ሰብ ይስዕቦ ስለ ዘሎ ፖለቲካ ውድባት ካብ ስርሐን ጠጠው ክብላ ኣለወን ዝብል ቅኑዕ ኮይኑ ኣይስምዓንን። ሓቢርና ክንሰርሕ ኣለና ዝብል ቅኑዕ ስለ ዝኾነ ሓቢርና ዘይንሰርሓሉ ምኽንያት ግን የለን። እዞም ፖለቲካ ውድባት ኣብ ኣኼባታት ናይዚ ይኣክል ዝብል ምጥርናፋት ከይደን ከማዕርጋን ቅኑዕ ርእይቶ ክህባን ህዝቢ እውን ካብዚ ሕጂ ዘሎ ማዕበል ንላዕሊ ኮይኑ ክወፅእን ዳያስፖራ ጥራሕ ዘይኮነስ እንኮላይ ናይ ውሽጢ ሃገር ከንፀባርቕሉ ዝኽእል ኩነታት ባይታታት ኣብ ምምችቻእ እውን ንዘለዎም ተመክሮ ክሕግዛን ይግባእ ዝብል እምነት እዩ ዘለኒ። የቐንየለይ። ኦኬ፣ ሕራይ። ቴንክ ዩ ክቡር ጋሻና። ማይ በላ፣ ማይ በላ፣ ናባኻ መድረኽ ሬድ ኦፍ ኣለካ። ቴንክ ዩ፣ ቴንክ ዩ ሓድነትና። ከመይ ኣምሲኹም? ገዛና ስማዕ ኣለኹ ዶ? ሓደ ሓደ ስበል ንሓድነትና። ምናልባት ኣብ ደገ ስለ ዘለኹም ስናይ ይቕሬታ፣ እንድሕር ቁሩብ ባክግራውንድ ኖይዝ ገይርልኩም ቀልጢፈ ክወርድ እየ ከይርብሸኩም። ክቡር ጋሻና፣ ብቐዳምነት እንቋዕ ደሓን መጻኻ። ስለቲ ኩሉ ንጹር ዝኾነ መርገጽካን ኣስተምህሮኻን ከመስግነካ ይፈቱ። ብምስዓብ ኣብ ዘረባኻ ከም ዝሰማዕኩኻ እንተዘይተጋግየ፣ ገለ ገለ ሰባት ሲ እዚ መንግስቲ ናይ ሓማሴን መንግስቲ ዝብሉ ሰባት ኣለዉ። ከምኡ ነይሩ እንተዝኸውን ኣነ መጀመርያ ቤኔፊሻሪ ምኾንኩ፣ ማለት ኣነ ምተጠቀምኩ ኢልካ። ብግልብጡ ግን ነጻነት ካብ ትኸውን መሬት ዓድኻ ዘይረገጽካ ምዃንካ እውን ሓቢርካና ክቡር ሓው። እዚ እውን ግልጺ ብግልጺ ስለ ዝኾነ ካበየናይ ኣውራጃ ምዃንካ ምእማቱ እውን ኣየጸግምን እዩ። ከምቲ ዝበልካዮ ግን እዚ ስርዓት ኩልና ኤርትራውያን ሓቢርና ከይንምክቶ ኣብ ምብትታንና ዘርብሖ ምዃኑ ፈሊጡ ብሜላ ዝገብሮ ዘሎ ምዃኑ እውን ሓቢርካና። ንሱ እዩ ኸዓ እቲ ሓቂ። ግን መብዛሕትኡ ዳርጋ ኩሉ ነንሕድሕዱ ዝተዋሰበ ህዝቢ እዩ ኸዓ ዘለና። ገለ ገለ እውን እቲ ስርዓት ከም ዝገበሮ ክትፈልጥ ዘረድኣካ ሲ ሽሙ ምጥቃስ ብዘየገድስ ሓደ ጀነራል ናይቲ ስርዓት ኣብ ዝቕመጠሉ ዝነበርኩ ኣሜሪካ ኣብ ሓደ ቦታ መፂኡ ሲ ኣብ 90ታት እዩ እዚ፣ ገለ ገለ ክስታይ ሓሊፉ ሰትዮም ቁሩብ መስተታት ክስታይ ምስ ገበሩ ሓደ ዓርከይ ምስኦም ነይሩ። ሕጂ ነቶም ደቂ ውራጁ እዩ፣ which is ግልፂ ደቂ ሓማሴን ማለት እዩ። ጀነራል ናይ ኣቶ ህግደፍ እዩ። ኢማጂን ኣጆኹም እምባሕ በሉ፣ መንግስትና መንግስቲ ሓማሴን እኮ እዩ ዘሎ ኢልዎም ነው። ኢማጂን ሕጂ ሲ ከምቲ ዝበልካዮ ኣብ ቦትኡ ኮይኑ ተስፋ ዘቑርፀኒ ወይ ከዓ ቁሩብ ዘተሓሳስበኒ ሲ፣ ዋላ ኣነ ብነፍሰይ ሕጂ ሲ፣ በዓልቲ ቤተይ ሲ ካብ the same ኣውራጃ ኣይኮናን። እንታይ እዮም ደቀይ ክምህሮም? ሕጂ እቶም መብዛሕትኦም ፐርሰንተጅ ናይ ኤርትራ ሲ ተወሳሲብና ኢና ኖ። ናይ ብሓቂ ድዮም ከምኡ ዝብሉ? ብድሕሪ እዚ ኩሉ ዝሓሊፉ እውን፣ ኣነ ከም ኤግዛምፕል ለምፃ ኩሉ ሳዕ ቀደም ሲ ተቃዋማይን ደላይ ፍትሕን ክበሃል ከሎስ ከም ሓንቲ ግራት ንውሰዳ እሞ ሓንቲ ግራት ኣላሃና እታ ኤርትራ። እቶም ተቃወምቲ መሸላ ኢና ንዘርኣ ንብል፣ እቶም ደገፍቲ ከዓኒ ጣፍ ኢና ይብሉ። ኣብ ከምኡ ዓይነት ካታጎሪ ዘለዎ ነይሩ። ሕጂ ግን እታ ግራት ንስእና ኣለና። እታ ግራት ስለ ትኸይድ ዘላ መካትዒ እውን ስለ ዘይብልና ንኩልና እዩ ዝምልከት እዛ ዓድና በፂሓቶ ዘላ እሞ እንታይ እቲ በነፊት ናቶም ወይ እዚ ተቃውሞ ምስ ሰዓተ ክሕወሱ ድዮም፣ ሰልፊሽ ስለ ዝኾኑ ድዮም፣ ሕጂ ስለ ተጣረጠሩ ድዮም፣ ወይ መብዛሕትኡ ግዜ ንሕና ሕጂ ጥቕሚ ስለ ዘለዎም፣ ገዛ ስለ ዘለዎም በፂሖም ክምለሱ ገለ ኢና ኢልና ንገልፆም ኖ። ብናትካ ግምት ሲ፣ I know it's hard ግን እንታይ ስለ ዝኾኑ እዮም ክትብል ትኽእል? እሞ ኣብዚ ሰዓት እዚ ሕጂ እዚ ኩሉ እዚ ውልቀ መላኺ ዝብሎ ዘሎ እዛ ሃገርና ምሻጥ ትቀራረበሉ ዘላ ሰዓት ሲ ብምንታይ ክትገልፆም ትኽእል? እቲ ቸሪቲ ናቶም ወይ ከዓ እቲ ሞቲቭ ናቶም ሲ as an Eritrean ሲ፣ ምናልባት እንታይ ክትብለና ትኽእል ክብለካ እየ ዝደሊ። Thank you፣ የቐንየለይ። Thank you፣ ማይ በላ። መቸስ ኣብ ሓንጎል ናይ ብዙሓት ከምኡ ዝኣመሰለ ረኣያ ዘለዎም ሰባት ኣቲኻ፣ ኣብ ሓደ ካታጎሪ ክትክጅሎም ዝከኣል ኮይኑ ኣይመስለንን። ገሊኡ ኣሎ፣ እዚ ዝለዓለ ሓላፊ ናይ ሓደ መንግስቲ፣ ካብ ወገነይ እዩ፣ ካብ ቤተሰበይ እዩ፣ ካብ ኣውራጃ እዩ፣ ቀረባ እዩ፣ ኢሉ ክርኢ ከሎ ባህታ ዝስምዖ፣ ሙቐት ዝስምዖ፣ ኣካል ክህሉ ይኽእል እዩ። ኣብ ብዙሕ ኣኼባታት፣ ዝገልጾ፣ ክስታይ ኣለኒ። እንታይ እዩ? እቲ በላዒኻ፣ እቲ ቀረባ ሰበይ እዩ ኢልካ ትኣምን እንተ ኾንካ፣ ክሳዕ ትብላዕ በቲ ካልእ እምበር ንዓኻ ዝበልዓካ ኮይኑ ኣይስምዓካን እዩ። እቲ ዓንኬል ግን ኣብ ክሊ ናይ ሓደ ዘይዲሞክራሲያዊ ስርዓት ኩሉ ግዜ ከም እንዕዘቦ፣ ብፍላይ ከኣ ከም ኤርትራውያን ኣብ ታሪኽ ናይ ኤርትራውያን ካብ ቃልሲ ጀሚሩ ክሳዕ ሕጂ፣ እንምከሮ ዘለና ነገር፣ በቃ እታ ዓንኬል እንዳጸበበት፣ እንዳጸበበት፣ እንዳጸበበት ንኹላትና ክሳዕ ትረኻኽበና፣ ኣብ ውሻጤና ክሳብ ትኣቱ፣ ንኻልእ እምበር ንዓና ትመረና ኮይኑ ኣይስምዓናን እዩ። ከምኡ ስለ ዝኾነ እዩ እቲ ካልእ ክውጻዕ ከሎ ኣክንዲ፣ ነቲ ወጽዓ ዓገብ ምባል ኣክንዲ ዝበዝሕ፣ ኣይ ደይ ናብ ካልኦት ጥራሕ ትወርድ ዘላ እዛ ዓመጽ ተባሂሉ እቲ ካልእ ኣማዕድዩ ዝርኢ እምበር ኡይ ዝብል ስለ ዘይበዝሕ ኣብ እግርና ክሳብ ኣትያ ትሕንኩለና እታ ገመድ ስቕ ኢልና ንኻልኦት ጥራሕ እንዳተዓዘብና ሓደ ሓደ ግዜ እውን እንዳሰሓቕና ነሕልፎ ኩነታት፣ በቃ እቲ ንቕሓት ብኽንድኡ ደረጃ ስለ ዘይዓበየ ጥራሕ እዩ። ሕጂ ጀነራል ዝኾነ፣ ዘመዱ ፍጹም ኣይርባሕን እዩ፣ ኢልካ ክትድምድም ኣይትኽእልን ኢኻ። ንኣብነት፣ ዝኾነ ረብሓታት እንተ ደኣ ሃልዩ፣ ትፈልጦ ጀነራል እንተ ደኣ ሃልዩ እኳ ኮይኑ፣ በቃ ንዑ ሕሹኽ እንተ ደኣ ኢልካስ ክሳለጠልካ ዝኽእል ምዃኑ ፍሉጥ እዩ። እዚ፣ ዋላ ኣብ ምዕቡላት ሃገራት እውን እንተኾነ መን ምዃንካ ዘይኮነስ ንመን ከም ትፈልጥ እዩ ተገዳሲ ዝብል ኣዘራርባ ኣሎ፣ ዋላ ኣብ ናይ እንግሊዝ፣ ምስላ እውን እንተኾነ። ስለዚ እቶም ናይ ቀረባ ናይ ጀነራላትን ሓለፍቲ ናይ መንግስትን፣ ገዛ ኳሕኪሖም ብዘይ ዝኾነ ይኹን፣ ሽግር ገዛ ናይ ዓበይቲ ሓለፍቲ ኳሕኪሖም ክኣትዉ ዝኽእሉ ናይ ቀረባ ተረባሕቲ ክኾኑ ከም ዝኽእሉ ፍሉጥ እዩ። እዚኢታት ፈጺሙ የለን ኢልና ክንደርቕ ኣይንኽእልን ኢና። ግን ከኣ እዞም ሰባት እዚኣቶም፣ እዞም ጀነራላት ንብሎም ወይ ሓለፍቲ ናይ መንግስቲ ንብሎም ዘለና፣ ብቐዳምነት ናይ ደም ዝምድና ዘይኮነስ ናይ ረብሓ፣ ናይ ካልእ ጸጋታት ዝያዳ ከርብሖም ዝኽእል እንተረኺቦም ዝያዳ ናብኡ ገጾም ክኸዱ ዝኽእሉ ምዃኖም ምግንዛብ የድሊ። ኣብ ከምዚ ዝኣመሰለ ናይ ድሕረት ዝምባሌታት ዝኾነ ጀነራል ወይ ዝኾነ ሓላፊ ጅቡኡ ክመልኣሉ ዝኽእል ኣካል እንተ ደኣ ረኺቡ፣ ወደየናይ ሃይማኖት፣ ወደየናይ ብሄር፣ ወደየናይ ኣውራጃ ምዃኑ ዘገድሶም ኣይኮነን ፈጺሙ። እዚኦም ዘገድሶም ውልቀ ክብረቶምን ውልቀ ዕግበቶምን ጥራሕ ስለ ዝኾነ፣ ከምዚ ከማልኣሎም ዝኽእል ካብ ማንም ሓዎም ንላዕሊ እውን እንተኾነ፣ ካብ ሓዎም ንላዕሊ ኣብሊጾም ክርእዩ ዝኽእሉ ምዃኖም ምግንዛብ ከድሊ። ግን ከኣ ከም ሰብ መጠን ዝኾነ ኣብ ክሊ ስድራ ቤትካ፣ ኣብ ክሊ ወገነይ ትብሎ ኣካል ክሽየመልካ ከሎ ባህታ ስለ ዝስምዓካ፣ ስለ ዝተሰምዖም ጥራሕ እዚ መንግስቲ እዚ ናትና መንግስቲ ኢሎም ዝኣምኑ ሰባት ክህልዉ ከም ዝኽእሉ ከኣ ኣብ ግምት ምእታው የድሊ። መቸስ ዝኾነ ደጋፊ ናይ ስርዓት እዚ ብሓንቲ ጥራሕ እዩ ዝድግፍ ኢልካ ምዝራብ የሸግር እዩ ብጣዕሚ። ገሊኡ ብፐርሰፕሽን ጥራሕ ሓንቲ ረብሓ ዘይብሉ እናሃለወ ከሎ፣ ከም ተዳሂኹ ዝነብር እንዳሃለወ ከሎ፣ ነዚ ስርዓት ዘምልኽ ብዙሕ እዩ። እቶም ገዛውቶም ብግሬደር ክፈርስ ዝጸንሐ እኮ፣ ካብቶም ናትና እዩ እዚ መንግስቲ እዚ ኢሎም ዝኣምኑ ዝነበሩ ይበዝሑ። ብግሬደር እናፈረሰ ገዝኦም መንግስትና ዝብልዎ ማለት እዩ። ብዝያዳ ኣበይ ተራእዩ ኸዓ ንፈልጥ ኢና፣ ወይ እንተወሓደ በየን ተጀሚሩ ማለት እዩ። ስለዚ ከምዚኢታት ዝኣመሰለ ነገር ኣሎ። ገሊኡ ሰኣን ንቕሓት እዩ፣ ገሊኡ ከምዚ ላም ኣላትኒ ግን ከኣ ጸባኣ ኣይርእን ወይ ኣይሰትን ዝዓይነቱ፣ ዋላ ወገነይ ትብሎ እናሃለወካ ከሎ፣ ዋላ ረብሓ ዝቑጸር ረብሓ፣ ዝጭበጥ ረብሓ እኳ ኣይትርከብ እምበር፣ ስቕ ኢሉ ዝማሞቕካ ኮይኑ ዝስምዓካ ይኸውን እሞ፣ ኣርሒቕካ ወይ ኣሕሊፍካ ኣይትህብን። ብኸምዚ ዓይነት መንገዲ ነቲ መንግስቲ ዝቐርብዎ እውን ኣይሰኣኑን እዮም። ግን እቲ ሓቂ እንታይ እዩ? ዘይዲሞክራሲያዊ ስርዓት ደኣ ኮይኑ፣ እታ ገመድ ወይ እቲ ዓንኬል እንዳጸበበት እንዳጸበበት ትኸይድ እምበር፣ እቲ ናተይ እዩ እዚ መንግስቲ እዚ እናበለ ክኣምን ዝጸንሐ እውን ዘይናቱ ምዃኑ ምፍላጡ ዘይተርፍ ነገር እዩ። ስለዚ ውዒሉ ሓዲሩ፣ ውዒሉ ሓዲሩ እዚ ስርዓት እዚ ናይ ሓደ ሃይማኖት ከም ዘይምዃኑ፣ ናይ ሓደ ወገን፣ ናይ ሓደ ብሄር፣ ናይ ሓደ ኣውራጃ ከም ዘይምዃኑ፣ እቲ ህዝብና ዝያዳ ካብ ትማሊ ሎሚ ይሓይሽ፣ ካብ ሎሚ ከዓ ጽባሕ እንዳሓሸ ከም ዝኸይድ ኣፍልጥኡ ክንጠራጠር የብልናን። ግን እቲ ሕማቕ ክንድዚ ዝኣክል ዓመታት ክወስደልና የብሉን። ዓይኖም ነዚ ስርዓት እዚ ከነለሊ እምበር፣ ህዝብና ውዒሉ ሓዲሩ እዚ ስርዓት እዚ ዘይናቱ ምዃኑ ክፈልጠሉ ዝኽእል ዕድላት ዓቢ እዩ። እቲ ዝገርም ግን ክሳብ ሕጂ ካብቲ ደንበ ተቃውሞ ነዚ ስርዓት እዚ ከነውድቕ ዝተቓለስናዮ ንላዕሊ፣ እዚ ስርዓት እዚ በቲ ጸረ ህዝቢ ዝኾነ ስራሓቱ ካብ ህዝቢ ፎ ዝበሃለሉ ኩነታት እናዓበየ ምምጽኡ እዩ። ምክንያቱ ካብቲ ንሕና ከነቃልዖ እንኽእለሉ ዓቕሚ ምውናንና፣ እቲ ባዕሉ ጸረ ህዝቢ ምዃኑ ንህዝቢ እንዳተቐልዓሉ ዝኸደ ኩነታት ይዓቢ። እዚ ክግልበጥ እዩ ዝግብኦ፣ ክግልበጥ እዩ ዝግብኦ። ብኻልእ ኣዘራርባ፣ በቃ ንሕና እቶም ኣብ ደንበ ተቃውሞ ኣለና ንብል ብዝተፈላለየ ዓይነት ውደባ ተወዲብና ዘለና ኣካላት፣ ነዚ ስርዓት እዚ ጉዱ ንምቅልዑን ካብ ህዝቢ ፎ ተባሂሉ ክንጸለሉ ዝኽእል ኩነታት ዓቕምታትና ከነበርትዕ እዩ ዝግብኣና። ሓንቲ ቀላል መንገዲ ከምዚኣ ክንገብረላ እንኽእል ከኣ፣ ኣብ ሕድሕድና ዘሎ ባእሲ ከነወግድ እንተኽኢልናን፣ ኣንጻር እዚ ናይ ሓባር ጸላኢና ዝኾነ ስርዓት ክግበር ዝግብኦ ቃልሲ ከነጠናኽር እንተኽኢልናን ጥራሕ። እዚ ኸኣ ኣብ ኢድና ዘሎ ጭቡጥ ዓቕምታት እዩ። ብሕመቕና ኢና ዘይንገብሮ ዘለና እምበር፣ እዚኣስ ክትግበር ትከኣል እያ። ኣብ ሕድሕድና ዘሎ ውድድር ደው ነብል፣ በቃ ምእንቲ እቲ ናይ ሓባር ጸላኢና ኸዓ ናይ ሓባር ቃልስታት ነዘውትር። ከምዚኣ እንተጌርና፣ እቲ ዕድመ ናይ ስደትና ክሓጽር ዝኽእል ኮይኑ ይስምዓኒ። I hope መሊሰያ ክኸውን ይኽእል። ኦኬ፣ የቐንየልና ክቡር ጋሻና። ሕቶ ዘለዎ ሰብ ኣሎ ድዩ? ሕቶ ዘለዎ ሰብ እንድሕር ኣሎ፣ ሆሚ ተመሊስካ ኣለኻ። ኦኬ፣ ደሓረይ ኣብ ግዜ ምኻዱ ሕቶ ነይርኒ ገለ ከይትብሉ፣ ሕቶ እንተለኩም ኮይኑ ሕጂ ኢድኩም ሓፍ ኣብሉ፣ ንዕኡ እውን ለይቲ ክኸውን ኣሎ፣ ይመስል ኣሎ። ናባኻ መድረኽ ሆሚ ክቡር ሓው። ኣራይ የቐንየለይ። ስም ዘለኹ ጽቡቕ ነይሩ። ዳግማይ ተመልሰ ዘለኹ። ኣነስ እዛ ሕቶ ናይ ፕሮፌሰር ኢሉ ኣትዩ ዝጸንሐ ኣቦና ወይ ኣያና፣ ደዝደቓ ሕቶ ኣየ፣ ምክንያቱ ጥዕና ዘለዋ መልሲ ዘይሰማዕኩላ እየ። ህዝቢ እዩ ማእከል ዝገብር። ሕጂ እዚ ናይ ይኣክል ድሕሪ ናይ ህዝቢ ምንቅስቃስ ኮይኑ፣ ህዝቢ ዝመረጾ ኣብ ትሕቲ ናይዚ ህዝቢ እዚ፣ ክትምርሑ ትኽእሉ ኢኹም ንስኻትኩም እዞም ውድባት ትብላ ዘለኹም። ምክንያቱ፣ ንነዊሕ ግዜ እዚ ውድባት እዚ ኣየስርሐን። ሕጂ ግን ህዝቢ ኤርትራ፣ ብኩሉ መኣዝናቱ ተስዩ ኣሎ። ሕጂ ካብዚ ህዝቢ ደውፅኦ ዘሎ ተመሪፁ ፅላል ዝገብሮ ዘሎ ኣብ ትሕቲስ ክትመሓደሩ ትኽእሉ ዶ? እዚኣ ጽቡቅ ከሰይ ዘይገለጽካያ ንዓኣ እየ ታሽሙ ገይረ። ምክንያቱ፣ ንኣብነት ኣብዚ እዋን እዚ ሕጂ ተዛሪብካ ብኩሉ፣ ኣብ ኩሉ ዓለም ዘሎ ህዝቢ፣ ብሓባር እትሳእ ኣሎ፣ ብሓባር ከዓ፣ እጠራነፍ ኣሎ። ጽባሕ ንግሆ ዝጠራነፈሉ ዘሎ ምክንያት ከዓኒ ምርጫ ገይሩ ጽላል ክገብር እዩ። እቶም ዝመርጾም ንሱ ጽባሕ ንግሆ፣ ኣብዚ ናይ ለውጢ ግዜ፣ ናብቲ መሰጋገሪ ስርዓት ከብጽሕዎ ይኽእሉ እዮም ዝብል እምነት ዘለዎ እቲ ህዝቢ። ሕጂ ካብ ህዝቢ ከመይ ትንጸሩ ኣለኹም ንስኻትኩም? ስለምንታይ ደኣ ነቲ ህዝቢ፣ ንስኹም ከምቲ ህዝቢ ክትምረጹን ክትመርጹን ኣብቲ ናይ ህዝቢ ባይታ ዘይትቐርቡ ስለምንታይ ኢኹም? ስለዚ ኣስፍሕ ኣቢልካ ኣብርሃያ። ምክንያቱ፣ ኣንተቦሲ እወ ርእይቶ ኣለኒ ግን ውድበይ ፈንጢሐስ ኣብኡ ክኣቱ ኣይክእልን። እቲ ውድብ እኮ ኣብ ትሕቲ እቲ ህዝቢ ይመስለና። ስለዚ እንድሕሪ ካብ ህዝቢ ወፃኢ ዝኸይድ ውድብ ኮይኑ፣ ዋ፣ ጽባሕ ንግሆ እውን ዲክታተር ኮይኑ፣ ኢሳያስ ኮይኑ ክመፀና እኮ እዩ። ንሕና ካብቲ ኢሳያስ ኮይኑ ከይመፀና እኮ ኢና ሕጂ ህዝቢ ብዝመረፆ መንገዲ ክኸይድ ኣለዎ። ዝኾነ ይኹን ጥርናፈ ዘለዎ ውድብ ይኹን፣ ሲቪክ ማሕበር ይኹን፣ ዝተፈላለየ ማሕበር መንእሰይ ይኹን፣ ኩሉ እዚ ኣብቲ ጽላል ናይ ህዝቢ ዝመረፆ ክኣቱ ክኽእል ኣለዎ። ሕጂ እዚኣ እስከ ደጊምካ ብዛዕባ ኣብርሃልና ክቡር ሓው። Thank you, ሆሚድ። ኣብዚኣ እታ ኣነ ዝመለስኳ ንሕቶ ናይ ፕሮፌሰር፣ ባዕሉ ዝመለሰለይ ከም ብበልካ። I agree with you. I do not subscribe to the dissolution of political parties. ኣነ እውን ምሳኻ ዝሰማማዕ ንምሕቃቕ ናይዘን ውድባት ኣይሰማማዕን ኢሉ ይመልሽለይ። እታ መልሰይ ሕጂ እውን፣ ንሳ እያ ክደግም። ህዝቢ ይብል ኣሎ። ህዝቢ ኸዓ እዚ ናይ ይኣክል ዝብል ምንቅስቃስ፣ እዩ ዝድግፍ ዘሎ፣ ንዝበልካዮ ኸዓ፣ መቸስተን፣ ተቃወምቲ ውድባት ናይ ኤርትራ እውን፣ ካብ ህዝቢ ናይ ኤርትራ እየን ወዲበን ዘለዋ። ካልእ ኣይኮነን። ሕጂ ናይ ምርጫ ሕቶ እዩ። ኣነ ምንም ሽግር የብለይን። ዝኾነ ይኹን ዘይተወደበ ዘሎ ኤርትራዊ ኣብዘን ፖለቲካዊ ውድባት ክውደብ እየ እንተኢሉ ኣበን ክውደብ የለን። ኣነስ ኣብዚ፣ ናይ ይኣክል ምጥርናፍ እዩ ዝምችኣኒ፣ ኣብኡ እዩ ዝመምኣኒ እንተኢሉ እውን ኣብኡ ክጥርነፍ ዋ ጸገም የብለይን። እዚ ጥራሕ ክኸይድ ዝግብኦ ዝብል ነገር ግን ሎሚ ክንሰማማዓሉ ኣይግባእን፣ ጽባሕ እውን ክንሰማማዓሉ ኣይግባእን። እዚ ቀታሊ እምበር ኣዐዋቲ ኣይኮነን። ከዐውተና ዝኽእል ጉዳይ እተን ዓንተ ወይ ዝጠቐስክወን እየን። ናይ ሓባር ከቃልሰና ዝኽእል ዕላማ ሃሰስ ኢልና እሞ ንደሊ፣ ነዚአን ከመይ ጌርና ኢና ብሓንሳብ ክነዐውተን ንኽእል ኢልና ኸዓ ናይ ታክቲክ ሕቶ፣ ናይ ኣገባብ ሕቶ ንደልየሉ። ቀሊል ከኣ እዩ። ኣብ ናይ ኣገባብ ሕቶ ክንተዓጻጸፍ ንኽእል ኢና። ከባእሰና ዝኽእል፣ ነንሕድና ከዋድኣና ዝኽእል ኣይኮነን። እዚ ናይ ነባር ደንበ ተቃውሞን ፖለቲካ ውድባት እዚ ናይ ይኣክል ምንቅስቃሳትን ብሓቂ ከቃልሶ ዝኽእል ነጥብታት ኣሎ። እዚ ናይ ቀረባ ስትራተጂ ናይ ሓባር መሰማምዒና እዩ። እሱ ኸዓ እዚ ስርዓት እዚ ንምእላይን መተካእትኡ ኸዓ መሰጋገሪ መንግስቲ ኣብ ምምስራትን ዝብል ነገር ንኹላትና ከጠራንፈና ዝኽእል ጉዳይ ኢለ እየ ዝርኢ ብወገነይ። ነዚ ንምግባር እቲ ሓደ ናብቲ ሓደ ክኣቱ ኣለዎ ግድን ዝብል ነገር ቁኑዕ ኣይኮነን። ብፍጹም ኣይኮነን። ዋላ እንተደለናዮ እውን ዝኸውን ነገር ኣይኮነን። እንታይ ኢና ክንገብር ንኽእል? እተን ብሓባር ክሰርሓ ዝኽእላ ውድባት ብሓባር እንዳሰርሓ፣ ምስዚ ናይ ይኣክል ምንቅስቃሳት እውን ከሰማምዐን ዝኽእል ገለ ገለ ውሑዳት ናይ ቀዳማይ መድረኽ ስትራተጂ ግሁድ ስለ ዝኾነ፣ ከረዳድኣና ዝኽእል ዕላማታት ስለ ዘለወን፣ ኣብኡ ብሓባር ከስርሓና ዝኽእል ኩነታት ምፍጣር ጥራሕ እዩ እምበር፣ እዚ ናይ ይኣክል ምንቅስቃሳት ሕጂ ኩሉ ህዝቢ ንዕኡ ድጋፍ ኣሎ ኢልካ እተን ውድባት ደገፍቲ ከም ዘይብለን ጌርካ ምርኣይ ቁኑዕ ኣይኮነን። ተወሃሂድና ክንሰርሕ ኣለና ምባል ጥራሕ እዩ ቁኑዕ ዝኸውን እየ ዝብል ዘለኹ። እቲ ክትብላ ዝጸናሕካ ውድባትካ ገዲፍካ ወይ ውድባትካ ጠንጢንካ ናብኡ ጥራሕ ምእታው ስለ ደስምዕ፣ እዚ ቁኑዕ ኣይኮነን ብወገነይ። ንዝነበረ ውደባ ከመይ ጌርካ ናብ ዝሓየለን ናብ ዝሓሸን ጌርካ ናይ ምትክኡ ጉዳይ ጥራሕ ኢና ክንዛረብ ዝግባኣና እምበር፣ እተን ውድባት ክሳብ ሕጂ ክንድዚ ዝኣክል ሰብ ስለ ዘይከሰባ፣ በዚ ናይ ይኣክል ጥራሕ ይኺድ ተቓልሲ ዝብል ነገር ቁኑዕ ኣይመስለንን ብወገነይ። ሓቢርና ክንሰርሓሉ ንኽእል ዕድላት ግን ገፊሕ እዩ ዝብል ርእይቶ እዩ ዘለኒ። እዞም ኣጋ ወጋሕታ ድመፁ ሓተቲ እዩ ዘገርመኒ። ሕራይ እስከ ሓራ ኣለኻ ዶ? ሓራ፣ ሓራ ኣለኻ ዶ? እያ። ሕቶ ኣለካ ድዩ ክቡር ሓው ሓራ? ድምፂ የለን። ሃሎ፣ ሰምዓኒ ኣለኻ? ያ፣ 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 እሰምዓካ ኣለኹ። ናድሮ። ሓደ ሓደ። እያ፣ ትስማዕ ኣለኻ፣ ኣብ ሕቶኻ ኺድ ክቡር ሓው። ሃሎ። ትስማዕ ኣለኻ። ኦኬ፣ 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 ታንክ ዩ። ሰላም ዮሃንስ፣ ከመይ ቀኒኻ? ሕቶይ ኣብ እዚ ቃልሲ ከመይ ጌርና ናብ ተግባራዊ ቃልሲ ኣንጻር ህግደፍ ነሰጋግሮ እዩ። ኣነ ኩሉ እቲ ክትዛረብሉ ዝወዓልኩም እንድሕር ብግቡእ እከታተሎ ነይረ። ዋላ እውን እቲ ኩሉ ቃልስታትና ክሳብ ሕጂ ዝምድናታትና ኣብ ምምሕዳር ዘተኮረ እዩ። ከመይ ንጥርነፍ፣ ከመይ ንስራዕ፣ መን ምስ መን ይዛመድ፣ መሬት ኣብዚ እዩ ዓሪብና በሃላይ እየ ኣነ። ርግጽ እቲ ስርዓት ኣብ ቅድሚ ህዝቢ ከምቲ ዝድለ ኣይተቓልዐን ጸኒሑ። ሕጂ ግን ኣብ ምሉእ ብምሉእ ዝተቓልዓሉ ግዜ በጺሕና ኢና በሃላይ እየ። And ህዝቢ ርሖ እዩ ዝደሊ ዘሎ። ህግደፍ እውን ብኩሉ ሸነኻቱ ዝተዳኸመ እዩ ዝመስል። እንተ ደኣ ኣብ ስልጣን ናይ ምቕጻል ዕድል ረክብ ኣልዩ፣ መተካእታ ስለ ዘይተፈጥረ ጥራሕ እዩ በሃላይ እየ። ሕጂ ኣብዚ ግዜ እዚ ብዙሕ ብዛዕባ ምምሕዳር ናይ ዝምድናታት ናይ ዝተፈላለያ ሓይልታት ንዛረብ ኢና። ካብኡ ሓሊፉ እውን ብዙሕ ዝተፈላለየ በዚ ክንከይድ ኣለና፣ እዚ ክንገብር ኣለና ዝብል ርእይቶታት እውን መሊሱ ነቲ ሓድነት ዝተናኽፍ፣ ነቲ ብሓባር ናይ ምስራሕ ዝዓናቕፍ ርእይቶታት እውን ይቀላቐል ኣሎ። ሕጂ ንዓይ ዝረኣየኒ እቲ ፋሕፋሕ ምባል ካብ ክልተ ብዙሕ ታሪኻዊ ምኽንያታት ክህልዎ ይኽእል እዩ፣ ግን ኣብዚ ግዜ እዚ ክልተ ቀንዲ ምኽንያታት ዝብገስ እዩ በሃላይ እየ። ሓደ ምድኻም ናይቲ መንግስቲ፣ ኩሉ ሰብ ሴኩሪቲ ናብ ዝረኸበሉ ምትእስሳራት ገጹ ይኸይድ ኣሎ። በቲ ሓደ ሸነኽ እቲ ተቃውሞ ተመሳሳሊ ኣብ ዝሕይለሉን ናይ ብሓቂ መተካእታ ዝኾነሉን ደረጃ ስለ ዘይበፅሐ ኣብዚ እውን ኩሉ ኣብ ነናቱ ሴኩሪቲ ዝረኽበሉ ሸነኻት ይኸይድ ኣሎ። ሕጂ እንተ ደኣ ንሕና ኣብ ዝሓፀረ ግዜ ነዚ ቃልሲ እዚ ናብ ናይ ብሓቂ ብተግባር ጥራሕ ተቃውሞ ድምፂ ምስማዕ ዘይኮነ፣ ምስ ስርዓት ምፅራፍ ጥራሕ ዘይኮነ፣ ብተግባር ኣብ ናይ ብሓቂ ምትሕንናቕ ምስ ስርዓት ከነእትዎ ዘይኽእልና፣ እቲ ሞመንቱም ሉዝ ክንገብሮ ንኽእል ኢና ዝብል ስግኣታት ኣለኒ። ኣነ ሕጂ ብወገንካ ብፍላይ ኣብ ሓደ ውዱብ ኣካል ናይ ፖለቲካ ናይ ኤርትራ ተሰሪዕካ ትኸይድ ምህላውካ ናይ ምምራሕ ግደ እውን ኣለካ ኣብኡ። ካብኡ ንላዕሊ እውን ኣካል ናይቲ ባይቶ ኢኹም። ባይቶ ንብዙሓት ውድባት ዘጠቓለለ እዩ። ሕጂ where do you guys see፣ ኣበይ ኢኹም ትርእይዎ? ከመይ ጌርና ኢና ነዚ ቃልሲ እዚ ንቕድሚት ነሰጉሞ? ኣነ ብዛዕባ ደገፍትን ተቃወምትን ነቲ ስርዓት ዝምልከት ኢሳያስ ድሕሪ ምማቱ ከማን ንጀነሬሽን ብሕጂ ከምዚ ሂትለር ድብሉ ዘለዉ ኢሳያስ ድብሉ ክህሉ ወይ እንተርኢና ንዓይ ዝገርመኒ ነገር ኣብኡ ኣይኮነን እቲ ነገር። ኣይኮነን። ንሕና ንህዝብና መተካእታ ከነርእዮ ኣይከኣልናን። How can we show ንህዝብና ንሕና መተካእታ ምዃንና? ሕጂ ከም ውዱብ ሓይሊ፣ ከም ብዙሓት ውድባት ተኣሳሲርኩም ትሰርሑ ዘለኹም፣ ካብኡ ንላዕሊ እውን ካልእ ዝፍጠር ዘሎ ምሕዛባት ኣሎ። How could we move ናብ ተግባራዊ ቃልሲ? ተግባራዊ ቃልሲ ማለት ናይ ብሓቂ ንህግደፍ ኣብ ዝስምዖ ከነጥቅዖን ክንተሓናነቕ ምስኡን ማለት እየ። ጥራሕ ብማዕዶ ኾንካ ምፅራፍን ምዝራብን ዘይኮነ። Thank you። Thank you መሓረ። መን ምዃንካ ፈሊጠካ ኣለኹ። ከመይ ቀኒኻ? ደሓን ዲኻ? ሕጂ በቲ ኣብ ሓደ መድረኽ ተዓዲምካ ዝሃብካዮ ገለ ርእይቶ ነይሩ። ኣብዚ እውን ስፍሕ ኣቢለ ዝጠቐስኩ ነገር ነይሩ፣ እቲ መእተዊ ናይቲ ዘረባይ። ሕማቕ ኣጋጣሚ ኮይኑ ሕማቕ ባህሊ ኣጥሪና ጸኒሕና ኢና። ኣብ ደንበ ተቃውሞ ይኹን ኣብቲ መላእ ናይቲ ሕብረተሰብና ዝንባሌታት ክንርኢ ከለና፣ ንስኻ እውን እንታይ ኢኻ ኢልካስ፣ በቃ ሰብ ክነኣድ እንድሕር ኮይኑ ወይ ክእሰር ኣለዎ ወይ ክመውት ኣለዎ ዝበልካሉ ግዜ ነይሩ። እቲ ኣብ ደንበ ተቃውሞ ከጋጥመና ዝጸንሐ ሓደ ሽግር እውን ንሱ እዩ። ብዙሓት መራሕቲ ክዓብዩ፣ ክዓኩ፣ ሰብ ከዓ ኣብ ከባቢኦም ከዕስሉ ዝኽእሉ እናሃለዉ ከለዉ፣ በቃ ኣነስ ካብ መን ንኢሰ ዝዓይነቱ ዝንባሌታት ዓብዩ፣ ኩሉ ሓደ መራሒ ጥራሕ ክኸውን ደሊ እሞ፣ ብዘይ መራሒ ትተርፈሉ እዋን እናበዝሐን እናዓበየን ዝመፀሉ ኩነታት እዩ እቲ መነባብሮና ኮይኑ ጸኒሑ ማለት እዩ። እምበር እንተ ደኣ ርኢናስ፣ ኣብዚ ናይ ኤርትራዊ ሕብረተሰብ እንተ ደኣ ርኢኻ፣ ናይ ካልኦት ሃገራት መንግስታት ኣብ ዝተፈላለየ መዳይ ኣማኸርቲ ኮይኖም ብገንዘብ ተቖጺሮም ዝሰርሑ ብዙሓት ኤርትራውያን ኣለውና እዮም። እዚኦም ከምዚኦም ዝኣመሰሉ፣ ከም ዝኣመሰለ ብልሕን ፍልጠትን ዘለዎም ኣካላት ኣብ ውሽጢ ኤርትራ ወይ ደንበ ተቃውሞ እውን ክንድኡ ወይ ካብኡ ንላዕሊ ከገልግሉሉ ዝኽእሉ ዕድላት ብጣዕሚ ብዙሕ እዩ። ግን ሰብና ኣይነኽብርን ኮይንና። ከምቲ ሓደ ግዜ እውን ዝበልካዮ፣ ሕጂ ደግሞ በቃ ክንእዶ እንድሕር ኮይንና ሰብ ወይ ክመውት ኣለዎ፣ ክስዋእ ኣለዎ፣ ወይ ከዓ ክእሰር ኣለዎ። ድሕሪኡ እቲ ጽቡቕ ናቱ እናተጋነነ ዝወጽእ ማለት እዩ። ሕጂ እተን ክልተ ነጥብታት እሰማማዓለን እየ። ሓደ እቲ ምድኻም ናይ መንግስቲ፣ እዚ ተቃውሞ ከዓ መተካእታ ክኾነሉ ኣብ ዘይክእል ደረጃ ምጽንሑ፣ እዚ ክልተ ሓቅታት ዝወለዶ ነገር ኣሎ። ኢንፋክት እንታይ ኢለ እቲ ደንበ ተቃውሞ ነቲ መንግስቲ ምድኽ ዝሰርሖ ስራሕ ንላዕልስ እቲ መንግስቲ ባዕሉ ጉድጓዱ እናፈሓረ ዝኸደሉ እዋን ይበዝሕ። ስለዚ ካብ ደፊእና ነውድቐሉ ኩነታት ባዕሉ ትሕቲ መሬት ዝኣትወሉ ኩነታት እናፈጠረ በቲ ሕማቕ ተግባራቱን ባህርያቱን ከምኡ እናፈጠረ ይኸይድ ኣሎ። እታ ተስግኣንያ ዝበልካያ እታ መመንተም ሉዝ ከይንገብራ ዝበልካያ እንኮላይ ንዓይ ተስግኣንያ። ከይንሰግእ እምበኣር ወይ እናሰጋእና ንኸይንነብር እምበኣር እንታይ ክንገብር ኣለና ዝብል ነገር ኢና እቲ ክንመያየጠሉ ዝግብኣና ዝመስለኒ። ኣብ ዝኾነ ይኹን እዋን እዚ ሕጂ ዘሎ መመንተም ክግልበጠሉ ዝኽእል ዕድላት ኣሎ እዩ። ቀዳማይ ነገር ንኸምዚ ቀሊል ስርዓት ኣይኮነን ኣብ ኤርትራ ዘሎ ስርዓት። ንምግልባጥ ቀሊል ሰብ ኣይኮነ፣ ቀሊል ጉጅለ ኣይኮነን፣ ክገላበጥ ይኽእል እዩ። ቅድሚ ሕጂ ዝጸንሑ ዘጥፍኦም ጸጋታት ወይ ኦፖርቹኒቲስ ግልብጥ ኢሉ ኣብ ረብሕኡ ከውዕለሉ ዝኽእል ዕድላት ከጋጥም ይኽእል እዩ። ምስ ከባቢ ሰላም ምግባር፣ ኣብ ዝተፈላለዩ ሃገራት እናኸድካ ብናይ ሓሶት መብጽዓታት ሓገዛት ምርካብ፣ ስለዚ ኸዓ ንግዚኡ ነቲ ኣብ ውሽጢ ዓዲ ዘሎ ህዝቢ ክረጋጋእ ኣብ ምግባር ዝኾነ ጸወታ ክጻወት ይኽእል እዩ። ኣነ ዝብሎ ነገር ኣሎ። እዚ ኦፍ ኮርስ ውልቃዊ ርእይቶ ጌርኩም ሓዙለይ። ኣነ እንታይ እየ ድብል፣ እዚ ብቃልሲ ተሰኪምናዮ ዝጸናሕና ኣራታት፣ ለውጢ ክመጽእ ከሎ ካብ ውሽጢ እዩ። እቲ ናይ ደገ ሓጋዚ ጥራሕ እዩ ዝኸውን ዝብል ነገር ኣብ ከም ኤርትራ ወሪዱና ዘሎ ኩነታት ብኣንጻሩ እኳ ደኣ ክኸውን ኣሎ ዝብል ርእይቶ እዩ ዘለኒ። ከም ቲየሪ፣ ከም ክስታይ ዝነጽጎ ኣይኮንኩን። እቲ ለውጢ ሕጂ እውን እንተኾነ ብመሰረታዊ መዐቀኒኡ ብውሽጢ ክኸውን ኢለ እየ ዝኣምን ከም እምነት። ግን ከኣ ኣብ ጭቡጥ ኩነታት እንተ ደኣ ርኢና ኣብ ናይ ከም ኤርትራ ከም በዓል ኢሳያስ ዝበሉ ብቃልሲ ዝመጹ ኣካላት ብቃልሲ እውን በየናይ ዓይነት መንገዲ ክግልበጡ ከም ዝኽእሉ ኣጸቢቖም ስለ ዝፈልጡ ቀዳማይ ስራሕ ዝሰርሕዎ ንመንእሰይና ክበርስ ምግባር እያ፣ ወይ ከዓ ኣብቲ ቃልሲ ከም ዘይሳተፍ ምግባር እያ። ስለዚ ወይ ክስደድ ኣሎ ወይ ከዓ ኣብ ወተሃደራዊ ዕስክርና ለይትን መዓልትን እናሓለኻ ክነብር ኣሎ ማለት እዩ። ስለዚ ከዓ ካብኡ ካብ ግበር ዝተባህሎ ወፃኢ ካልእ ነቲ መንግስቲ ክቕይር ዝኽእል ዓይነት ኣተሓሳስባ ከም ዘይውንን ምግባር እዩ። ስለዚ ክስደድ ኣሎ፣ ተሰዲድና ከ ኣለና እንህለና ኣረጊትና መንእሰይና፣ ወይ ከዓ እቲ ዓዲ ዘሎ እውን ለይትን መዓልትን እናተሓለወ ክነብር ከም ዝኽእል ይገብሩ ኣሎ። ስለዚ ኣብ ከምዚ ዝኣመሰለ እዋን ከምቲ ናይ ካልኦት ሃገራት ፈቐዶ ሻርዕ ወፂኡ ሆ ኢሉ መንግስቲ ክግልብጠሉ ኣብ ዘይክእል ኩነታት እቲ ብደገ ዘሎ ሓይልና ናይ ዳያስፖራ ሓይሊ ካብቲ ክሳብ ሕጂ ዝጸንሖ ኩነታት ንላዕሊ ሰሚሩን ሓይሉን ክወፅእ ኣለዎ። እኳ ደኣስ ካብ ደገ ንውሽጢ ክኣቱ ዝኽእል ዓቕምታትና ክስስና፣ ምኽንያቱ ኣብ ውሽጢ በሪስና ስለ ዝኾንና፣ ኣብ ውሽጢ በሪስና ስለ ዝኾንና ነቲ ኣብ ውሽጢ ዘሎ ዕቑር ሓይልና ኣቃሊለ ኣይኮንኩን ዝርኢ ዘለኹ። እሱ እውን እንተኾነ ኣብ ዝተፈላለየ ኣኼባታት ከም ዝበልክዎ እቲ ብረት ዓጢቑ ዘሎ ሰብና ዕቑር ሓይልና ጌርና ክንሪኦ ኣለና። ከም ጸላኢ ወሲድና ንዕኡ ኣካል ኣምሳል ናይቲ መንግስቲ ጌርና ንዕኡ ንምውቃዕ ዘይኮነስ ከም ዕቑር ፈታዊና ቆጺርና ናብ ንጡፍ ፈታዊና ክንቅይሮ እሞ ስለዚ ከዓ ሆ ኢሉ ኣንጻር እቲ ስርዓት ተሲኡ ኣብ ምግልባጥ ናይ ስርዓት እዚ ኣወንታዊ ተራ ንጡፍ ተራ ክጻወት ኣብ ምግባር ክንዋፈር ይግብኣና ኢለ እየ ዝኣምን። ስለዚ እንታይ ኢና ክንገብር ዝግባኣና ዝመስለኒ፣ እታ መመንተም ምእንቲ ከይነጥፍኣ፣ እዚ ስርዓት እዚ ከዓ ንህዝብና ከታልለሉ ዝኽእል ዝተፈላለየ ሜላታት ካብ ምፅዋት ዓዲ ስለ ዘይውዕል፣ እዚ ብደገ ተጀሚሩ ዘሎ ንውሽጢ ቀልጢፉ ክንፀባረቕ ኣብ ምግባር ናይ ኩላትና ተራ ክንፃወት ኣለና። ስለዚ እቲ ካብ ደገ ንውሽጢ ክኸይድ ዝኽእል ቃልስታት ካብ ማንም ግዜ ንላዕሊ ሎሚ ክሕይል ኣለዎ። እቲ ዓንተወይ ኣብቲ መእተዊ መደረይ ዝበልክዋ እውን ክንሰርሓላ ግባኣና እዩ። እዞም ኩሎም ነዚ ስርዓት እዚ ክቕፅል ዘይደልይዎ ፈተውትና ክኾኑ ዝኽእሉ ዕቑራት ፈተውትና ማለት እዩ፣ ናብ ንጡፋት ፈተውትና ክንቅይሮም እንድሕር ኮይንና፣ እታ ዝብልዋ ዘለዉ ብቐዳምነት ንዓና እኳ ተርብሕ እንተኾነት፣ ግን ከዓ ብኻልኣይ ደረጃ እሶም እውን ቁሊሕ ክብሉና ምእንቲ ሓደ ኾንኩም ምፁና እዮም ዝብሉ ዘለዉ። ፈተውቲ ከነብዝሕ እንድሕር ኮይንና፣ ስለዚ እቲ ሓቢርካ ምስራሕ በዓል ሕደር ክንጅምሮ ኣለና። እቲ መመንተም ከይጠፍኣና ና ከነተዓፃፅፍ ኣለና። ከምኡ ይደብል እምበር ካልእ ማጂክ የብለይን። ሶሪ። Thank you. ኦኬ፣ የቐንየልና። ካልኦት ኩልኩም ርእይቶ ዲኹም ሓቀይ? ርእይቶ ዲኹም ሕቶ ዘለዎ እስኪ ሓደ ሓደ ንግበር። ሕቶ ዘለዎ ሓደ ሓደ። ኦኬ፣ ሕራይ። ካልኦት ርእይቶኹም ኩልኩም። ባዚት ርእይቶ ኢኻ ምሽ ሓቀይ? ሕቶ የብልካን ርእይቶ ኢልካ ነይርካ። ኦኬ፣ ሕራይ ኪድ፣ ክቡር ሓውና፣ ሬድ ኦፍ ገይረልካ ኣለኹ መንሽንካ ጀስቲ። ኦኬ፣ ሕራይ። እንታይ ምስለካ ኣቶ ኣስመላሽ፣ ቅድም ክትምልስ ከለኻ፣ እታ ኣነ ዝበልክዋ ሲ፣ እቶም ፓርቲታት ዲዞልቭ ክኾኑ ፈፂምና፣ እሱ ከምኡ ዓይነት ሓሳባት የብለይን ኢለ ነይረ ነው። እሱ ኣይትኽክልን እዩ። ምክንያቱም ሃገር ነፃ ምስ ወፀት እኮ ማልታይ ፓርቲ ዝኾነ ዴሞክራቲክ ካንትሪ ምፍጣር እዩ። ስለዚ እተን ፖለቲካል ፓርቲስ ተኾነ በዚ ሕጂ ሒዘንኦ ዘለዋ እናወሓዳ ብሓንሳእ እናተጠርነፋ፣ ካብቲ 30ን ገለን ዘለዋ እናወሓዳ ክውደባን ሓቢረን ንክሰርሓን እሱ እዩ ተስፋና። ግን ኣብዚ እዋን እዚ እዚኣ ተዘለይ ደለየካ ዘለኹ እቲ ዋና ኣገዳሲ ነገር ሲ እዚ ናይ ሃገርና ካብዚ ጨቋኒ ስርዓት ንምግልጋል ነተን ፖለቲካል ፓርቲስ ጥራይ ዝምልከት ሓላፍነት ኣይኮነን። ኣብ ዓለም ዘሎ ኩሉ ደላይ ፍትሒ ብዛዕባ ሃገሩን ብዛዕባ ህዝቡን ዝግደስ ኣብዚ ዓብዪ ተራ ኣለዎ። እምበኣር ዓብዪ ተራ ንክፃወት እንታይ እዩ ክግበር ዘለዎ ዝበሃል፣ እዚ ሕጂ ዝኸይድ ዘሎ ናይ ይኣክል ማዕበል ኤርትራውያን ኣብ ዓለም ምሉእ ዘለዉ በብከባቢኦም ባይትኦም ኣቂሞም ወከልቶም እናመረፁ ዝኸድዎ ዘለዉ ኣብዚ እተን ፖለቲካል ፓርቲታት ነተን ኣባላቶም ኣብ ዘዘለኹሞ ከባቢ ምስቶም ከማኻትኩም ዝመሰሉ ደለይቲ ፍትሒ ኤርትራውያን ወላ ማሕበር ደቂ ኣንስትዮ ይኹና፣ ማሕበር መንእሰያት ይኹኑ፣ ናይ ኢንተሌክቹዋል ግሩፕ ይኹኑ፣ ዝኾነ ናይ ብሃይማኖት ዝተወደቡ ዝኾኑ፣ ንሱ ኩሉ ኣብ ዘለዎ ሃልዩ፣ ግን ንሓንቲ ንኩልና ትጠምረና ናይ ሃገርና ጉዳይን ህዝብና ካብዚ ዘሎ ዓዘቕቲ ምውፃእ ስለ ዝኾነ፣ ኣብ በብከባቢና እምበኣር ሓቢርና ባይቶና ነቑም፣ ወከልትና ንምረፅ እያ። እዚኣ ስለ ዝኾነት እምበኣር ኣነ ናትካ ርእይቶ ድልየ ዝነበርኩ ሲ፣ ንስኻትኩም ፖለቲካል ኣባላት ውድባት ከም ምዃንኩም መጠን ነቶም ናሃትኩም ኣባላት ናይቶም ናይ ፖለቲካ ውድባትኩም ኣብቲ ዘዘለውዎ ከባቢ ምስ ህዝቦም ሓቢሮም ብንጡፍ ተንቀሳቕሶም ባይትኦም ኣቑሞም ክመርፁን ክምረሰሎም ስለ ዘለዎ፣ ኢንፋክት ንሳቶም ከዓ ብሓቂ ዴዲኬትድ ምዃኖም ዘመስከሩ ስለ ዝኾኑ እቲ ከባቢኦም ኮይኖም ክምረፁ ይኽእሉ እዮም። ስለዚ ነዚኣ ሲ ከፍኡላ ኣሎ። ሕጂ ናይ ፖለቲካል ፓርቲስ ግዚኡ እቲ ነፃ ምስ ወፀት ሃገር ሽዑ እዩ ዘድልየና። ሕጂ ግን ሃገር ነፃ ምውፃእ ናይ ኩልና ሓላፍነት ስለ ዝኾነ እዚኣ ሲ ኣብኣ በርቲዕኩም ክትንቀሳቐሱ ከም ዘለኩም፣ እዚ ነገር ከዓ እዚ ናይ ይኣክል ምንቅስቃስ ምእንቲ ዓወቱ ክጭብጥ ንሃትኩም ናይቶም ፖለቲካል ውድባት ኣባላት ኣብ ዘዘለኹም ከባቢ ነጢፍኩም ምስ ህዝብኩም ክትትኩም ዓይነት እዚኣ ገልፅ ዘለ ነይረ እሞ ምናልባት ሚስ ኣንደርስታንድ ጌርካ እንዳይኮን፣ ምክንያቱም ቅድም ኣቢሉ ዝሓተተ ወዲ ሰብ እዛ ነገር እዛ ኣልዒልዋ ነይሩ እሞ ምሳ ክትበርህ ደልየ እያ እሞ እዚኣ ብዛዕባ እዚኣ ፀቢቕካ እንተብራህካዮ ፅቡቅ መስለኒ። ታንክ ዩ። ኦኬ፣ ሕረ ናባኻ ክቡር ጋሻና ሰብ። ኦኬ። ኣነ ደጋጊመ ክምልስ ጸኒሐ ብዛዕባ እዛ ጉዳይ እዚኣ። ብዝተኻለኒ መጠን ዝያዳ እውን ኣነጽር ኣቢለ ክዛረባ። ደገፍ ናይዚ ይኣክል ብዝምልከት እንተኾይኑ፣ ሕደግ ዶ ኣባላትናሲ ኣነ ኣቦ ወንበር ናይ ሓደ ውድብ እውን ኣብዚ ናይ ይኣክል ምንቅስቓስ ከማኽር እንተጸዊዖምኒ የማኽር፣ ክእከብ እንተጸዊዖምኒ እውን ይእከብ ኣለኹ ኢለ ነይረ። ስለዚ ኢድን ጓንትን ደኣ ኮይንና ንሰርሕ ኣለና እምበር ተማዓዲና ንሰርሕ የለናን። እዚኣ ክትሕዙለይ ይደሊ። ስለዚ ብዓይኒ ውድድር ኣይኮንናን ንሪኦ፣ ተመላሊእና ኢና ንሪኦ። እዚ ግን ውድካ ኣፍሪስካ ናባና ምጻእ ዝብለኒ እንተልዩ ግን ቅኑዕ ኣይኮነን ኢለ ይቃወሞ። ውድበይ ከኣ ኣየፍርስን። እዚኣ ከኣ ሕዙለይ ማለት እዩ። ናይ ውድባት ተራ ሕጂ ይኮነ ዝብል ከኣ ኣይሰማማዓሉን እየ። ውድባት ነዚ ስርዓት እዚ ኣብ ምእላይ ጀሚርካ ዝጀመሮ እውን ንሰን ስለ ዝኾነ፣ ነዚ ስርዓት እዚ ኣብ ምእላይ ጀሚርካ መተካእትኡ እውን ክኾና ፕሮግራመን ሓንጺጸን ዝቃለሳ ዘለዋ ስለ ዝኾና፣ ንሕጂ ንጽባሕ ንጎ ክህልዋ እትድግፈን ሕጂ ይጥፋኣ ኣይትብለንን ኢኻ። ዘይሰሰና ጥራሕ እዩ ክሕዝነና ዝግባእ እምበር፣ ምህላወን ኣይኮነን ክሕዝነና ዝግብኦ። ምህላወን እሞ ክህልዋ ኣለወን፣ ክስስና ኣለወን፣ ዘይምስሳነን እዩ ክሕዝነና ዝግብኦ። እንተ ሓቢርካ ናይ ምስራሕ ጉዳይ ግን፣ እዘን ደንበ ተቃውሞ ዝኾነት ትኹን ውድብ ነዚ ናይ ይኣክል ምንቅስቓስ ትቃወም እንተ ደኣ ሃልያ፣ ቅንዕቲ ውድብ ኣይኮነትን ዝብል ርእይቶ እዩ ዘለኒ። ክድገፍ ዘለዎ ምንቅስቓስ እዩ። እኳ ደኣስ ኢለ ደጋጊመ፣ እኳ ደኣስ ብሰንኪ ሕመቕና ከካብ ውሻጢኡ ከነውፅኦ ዘይከኣልና መንእሰይ፣ በዚ ምንቅስቓስ ናይ መንእሰይ ከካብ ውሻጢኡ ወፂኡ ኣብ ቅድሚ ካሜራ ጸረ ስርዓት እዚ ክጭርሕን ክሰርሕን ይረአ ስለ ዘሎ፣ በዚ ክንሕጎስን እፎይታ ክፈጥረልናን እዩ ዝግባእ ኢለ ማለት እዩ። ስለዚ ተሓጋጊዝና ክንሰርሕ ኣለና ዝብል ነገር ንሰማማዓሉ እዩ። የለን ቃልስታትኩም ብፖለቲካዊ ውድባት ዝኸይድ ቃልሲ ንግዚኡ ደው ይበል ዝበሃል ግን ቀታሊ እዩ፣ ቀታሊ እዩ። ምኽንያቱ ኣብ ኢድካ ዘሎ ጸጋታት ክትጥቀመሉ ደኣ እዩ ክትሰርሓሉ ዝግባኣካ እምበር፣ ኣብ ኢድካ ዘሎ ጸጋታት ደው ከተብሎ ኣይግባእን። ሕጂ እቲ ኣብ ኢድካ ዘሎ ጸጋታት ዝብሎ ዘለኹ፣ እቲ ተመክሮ ኣሎ፣ እቲ ፍልጠት ኣሎ፣ ወዘተ ወዘተ። እዚ ኣብቲ ናይ ይኣክል ምንቅስቓሳት ኬድካ ኣብኡ ተሓዊስካ እውን ክስርሓሉ ዝከኣል ምኽንያት እንዳሃለዎ ከሎ፣ ኣይ ክሳብ ሕጂ ብዙሕ ስራሓት ስለ ዘይተረኣየሉ፣ እዘን ውድባት እዚኣተን ንሕጂ ካብ ስርሐን ደው ይበላ ዝብል ነገር ግን ቅኑዕ ኣይኮነን፣ ዘኽይድ ኣይኮነን። እንተ ደሊናዮ፣ እንተ ተማህሊልና እውን ዝኸውን ነገር ኣይኮነን። ስለዚ ንምንታይ ኣብ ዘይከውን ነገር እንደና? እቲ ክኸውን ዝኽእል ጭቡጥ ነገር፣ ከድምዕ ዝኽእል ነገር፣ እዚ ንብሎ ዘለና እዩ። እሱ ኸኣ እዘን ውድባት እዚኣተን ዘበገሰን ዕላማታት ኣሎ። እዚ ናይ ይኣክል ከኣ ዘበገሶ ዕላማታት ኣሎ። ከወሃህድ ዝኽእል ናይ ሓባር ዕላማታት ከኣ ኣለና። ኣብዞም ከወሃህዱ ዝኽእሉ ዕላማታት ሓቢርና ድዩ ንሰርሓሉ ምኽንያት የለን። ሕመቕና እንተዘይኮይኑ ዝተርፈና ዘሎ፣ ከሰማምዓና ዝኽእል ነጥብታት ስለ ዝሰኣና ኣይኮነን እየ ድብል ዘለኹ። ስለዚ ክትሕዙለይ ክድምድማ እዚኣ፣ እዘን ውድባት እዚኣተን ውድበን ከሕቅቓ ቁኑዕ ኣይኮነን። እዘን ውድባት እዚኣተን ስርሐን ደው ከብላ ቁኑዕ ኣይኮነን። እዘን ውድባት እዚኣተን ነዚ ናይ ይኣክል ምንቅስቃስ ሓንጎፋይ ኢለን ክቕበልኦ ቁኑዕ እዩ፣ ክድግፍኦ ቁኑዕ እዩ። ኣብ ዝተፈላለየ ኣኼባታት ብተመኩሮአን ከካፍላ ቁኑዕ እዩ። ሓቢረን ናይ ሓባር ዕላማታት ሃሰስ ኢለን ደልየን ኣብ ክሰርሓሉ ዝኽእላ ናይ ሓባር ዕላማታት ከኣ ዝሰፍሐ ጥርናፈ ፈጢረን ናይ ሓባር ስራሕ ክገብራ ከኣ ቁኑዕ እዩ ዝብል ርእይቶ እዩ ዘለኒ። ሆፕፉሊ በዚኣ ክንድምድማ እንተኽኢልና ጽቡቕ መስለኒ። እውን ከምኡ ኢለ፣ ለኣኑ እቲ ሕቶ እውን ተደጋጋሚ እንድዩ ዝመጽእ ዘሎ፣ ማለትሲ ብሰለስተ ኣርባዕተ ግዜ መሊስካያ ኢኻ እታ ጉዳይ ማለት እዩ። ካብ ኣብ ሓንቲ እንደገና ደጊምካ ደጋጊምካ ትምልሶ፣ ፍረሱ ኣብሉ፣ ፍረሱ ስመሩ ክንዲ ንብል፣ ፍረሱ፣ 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 ኣብኢታት ሸንኮለል ንብል ኣለና እሞኒ። ብዝያዳ ክንዛዝሞ ሓይሽ መስለኒ እንድሕር ተኣሽሙ ጌርካ ኮንካ፣ ለኣኑ ኩልኹም ርእይቶ ዘለኩም ይሓተኩም ነይረ። ዓንተወይ ሕቶ ዘለዎ ኢለኩም፣ ፕሮፌሰር ኣርኣያ ጥራይ እዩ ሓደ ሓደ ገይርለይ። ኩልኹም ርእይቶ ኢኹም፣ ምሽ? ተኣኽለኒ ሕጂ ካልእ ኣኼባ እውን ኣለኒ። ያ ሕራይ ይኣኽለካ። ተንኪው። የቐንየልና ክቡር ጋሻና፣ ዕድመና ከቢርካ ናብዚ ምስ ህዝብኻ እሂን ምሂን ክትብል ምምጻእካ ብሽመይ፣ ብሽም ምምሕዳር፣ ብሽም ሕድሪ ጀጋኑ፣ ብሽም ኩሉ ተኸታታሊ ፌስቡክ ድዩ ኣብ ስኒትና ኣብ ኩሉ ዘሎ ክብረት ሃብካ ዓስብኻ ካብ ህዝብኻ እንዳበልኩ፣ ናይ መወዳእታ ክትብሎ ትደሊ ወይ ከዓ ዝረሳዕካዮ ነገር እንድሕር ኣለካ ኮይኑ ናባኻ ዕድል ክባ እሞ ድሕሪ ዓፂና ኣብ ርእይቶ ምእንታን ክንሰጋገር ክቡር ጋሻና። እንድሕር ሰሚዕካ። እወ፣ እወ፣ ሰሚዐ፣ ሰሚዐ። ብጣዕሚ የቐንየለይ፣ ብጣዕሚ እየ ዘመስግነኩም። ኣካል ኣምሳል ናይቲ ደላይ ፍትሒ፣ ደላይ ለውጢ ዝገብሮ ዘሎ ቃልስታት እዩ። ዘይተኣደነ ዓቢ ቃልሲ ኢኹም ተካይዱ ዘለኹም። መቸስ እቲ ኣብዚ ክንመጽእ ከለና፣ እታ ንኣምና፣ እታ ቅንዕቲ እያ ኢልና ምእንቲ ሓድነትን ዓወትን ናይ ህዝብና፣ ቅንዕቲ እያ ንብላ ርእይቶ ንመሃብ እዩ እምበር፣ ሓደ ካብቲ ሓደ ዝያዳ ስለ ዝፈልጥን ስለ ዝበልጽን ኣይኮነን። ግን ብኸምዚ ዓይነት መንገዲ ኣኽቢርኩም ዝዓደምኩምን ብጣዕሚ ምስጋናይ ዓቢ እዩ። ኣይትሕመቑ። ካልኦት ሃሰስ ኢልና ክንረኽቦም ንኽእል ብዙሕ ፍልጠትን ተመክሮን ከማኽሩና ዝኽእሉ ዜጋታትና እውን ስለ ዘለዉ፣ ኣብዚ ደኺምና ከይበልኩም ብጨዋነት ቃልስታትኩም ክትቅጽሉ እምሕጸነኩም። የቐንየለይ። ኦኬ፣ ወዲእካ ዲኻ ዋላ ተቖሪጻትካ ክቡር ጋሻና? ወዲኤ፣ ወዲኤ፣ የቐንየለይ፣ ብጣዕሚ የቐንየለይ። የቐንየልና ኢልካ ተኣሽሙ ከይገበርካ ከላ ስለ ዝወረድካ ሃሞ ብኡ እየ ሓቲተካ። ሕራይ፣ የቐንየልና ክቡር ጋሻና፣ እንድሕር እቲ ርእይቶ ክሰምዕ ኢልካ ንተወሰነ ግዜ ኮፍ ኢልካ ክትሰምዕ ትኽእል ኢኻ። ናባኻ ባዚት ኣለኻ፣ ኣብ ርእይቶ ክንከይድ ኢና፣ ኣብተን ሒዝወን ዝመጸ ወይ ከኣ ንዓና ሃናጺ ዝብል እዚ ከስርሓና ከርብሓና ዝኽእል እዩ፣ ከም ደንበ ተቃውሞ ዝብል ፋሕ ብትን ዘየእትወና ኩነታት ጌርና እቲ ርእይቶ እንተዛዘምናዮ ጽቡቕ ነይሩ። እስኻ ከይተዋጣወጥና ኢድና ሓጋዚን ጠርናፍን ዝኾነ ርእይቶታት እሞ ሬድ ኦፍ ክገብረልኩም እየ። ቀዳማይ ባዚት ኢኻ ኢድካ ሓፍ ኣቢልካ ነይርካ። ኦባ፣ ሬድ ኦፍ ክገብር ክብል ተኣሽም ገይረ። ባዚት ኢኻ ነይርካ፣ ንባዚት ክቦ ይቕሬታ። እቶም ኢድኩም ሓፍ ኣቢልኩም ነበርኩም ኩልኩም ከም ብሓድሽ እሞ ኢድኩም ሓፍ ኣብልዋ፣ ለኣኑ ሬድ ከኣሊ ክብል ንኩልኩም ኢድኩም ኣውሪደልኩም ይቕሬታ። ናባኻ ባዚት፣ እቶም ርእይቶ፣ እስማዕ ኣለኹ ደ? ኦኬ። ያ፣ ኢድካ ሓፍ ኣብል። ዲክሽነሪ፣ ባዚት ናባኻ ማለት። ኦኬ፣ ሕራይ ሓድነትና፣ ስማዕ ኣለኹ ደ? ካልኦት ትሰምዑ ኣለኹም ዲኹም? ስማዕ እንተልየ ምናልባት ስማዕ ነይረ፣ ግን ይኣቱ ወፅእ ስለ ዝነበርኩ ኮምፒውተር ፀገም ኣለዎ። ግርም፣ ዮሃንስ ወዲ ኣስመላሽ ብጣዕሚ ፅቡቕ፣ እቲ ክፉት ዝኾነ ብቑዕቲ ሕቶታት፣ ንኹሉ 100 ካብ 100 ዕግበታት ክህሉ ኣይክእልን እዩ፣ ግን በቲ ንዓኻ ካብ ዝበልካዮ ሰብ ብዓቕሙ በቲ ዝፈልጦ ብኡ ገይሩ ምግላፅ፣ ኣነ እቲ ዝሃብካዮ ሕቶታት ዝሃብካዮ መልሲ ዕግቤ። እንታይ ክብል ግን ሓደ ነገር ኣሎ ዝበልክዎ ካብቲ ኣወሃባ ውድባትን ናይ ይኣክልን ውድባት ይፍረስ ዝብል ተልዩ ኮይኑ ግጉይ መርገፂ፣ ኣነ ከምኡ ዝብል ኣረኣእያ የብለይን። ውድባት ግን ክሰብራን ክጥምራን ኣለወን እየ ዝብል። ውድባት ክመርሓ እየን ዝግባእ እምበር ውድባት ክምርሓ ኣይኮናን ዝግበአን። ግን ውድባትና ክምርሓ ጥራሕ እየን ዘለዋ ክሳብ ሕጂ። ክሳብ ሕጂ ኣነ ክመርሓ ኢለ ኪዳን ተጠርኒፉ፣ ባይቶ ደሓን ጀሚሩ ነይሩ፣ ኣፍሪሶሞ ጥራሕ። ግን እሱ እቲ ባይቶ ብህዝቢ ዝቆመ እዩ። ኣነ ኣዚ ኣፀቢቐ ዘሉ ዝሰራሕኩሉን ዝፈልጦን ኣፀቢቐ ስለ ዝኾንኩ ማለት እዩ። ሕጂ እውን እንድሕር ኮይኑ ውድባት ኣብ ናይ ህዝቢ ኣትየን ንዕኡ ከጭዋይ ክብለ እየ ዝደሊ ሕጂ። ምኽንያቱ ኣብዚ ናይ ይኣክል ብዙሕ ኢድ ኣእታውነት ስለ ዝረአ እዩ ስኽፍታታት ዝረአ ዘሎ። ፕሮፌሰር ዝብሎ ዝነበረ ካብቲ ናተይ ኣረኣእያ ዝፍለ ኣይኮነን። ኣብ ኤውሮጳ ድዩ ኣብ ኣሜሪካ ዝኸይድ? ኣብ ኤውሮጳ ብዙሕ ርእየ ክብል ኣይክእልን እየ። ዝኾነ ኮይኑ ግን እቲ ዝኸይድ ሕጂ እንታይ እዩ? ናይ ኤውሮጳ እንድሕር ኮይኑ እዚ ኣብ በዓል ጀርመን ዝተኻየደ ኣኼባ ጽቡቕ፣ ሓድነቶም ብሓደ ክንከውን ኢና ምባሎም፣ ምስ ናይ ባይቶ ምርኻብ፣ ምስ ናይ በዓል EPDP ድዩ፣ እቶም ሰለስተ ነይሮም ኣብ ሓደ ኮይና ዝብሉ፣ እዚ ጽቡቕ። ኣብኡ ኣተኲሮም ክሰርሑ ግብኦም። ኣንጻር ጉጅለ ህግደፍ ሓባራዊ መግለጽን ሓባራዊ ስራሓትን ከካይዱ ግን ኣይረኣኹን። ኣኼባታት ይካየድ ኣሎ ኢልካ ዮሃንስ፣ ጽቡቕ። ተግባራዊ ኮይኑ ክሪኦ ከዓ ተስፋ ገብር። ተስፋ ጥራሕ ዘይኮነ ዓቢ ትምኒት ኣለኒ ማለት እዩ። እሱ ተገይሩ ከዓ ህዝባዊ ናዕቢ ዝኸይድ ዘሎ፣ ህዝባዊ ማዕበል ዝኸይድ ዘሎ እኮ ነዚ ስርዓት ኣልጊሱ ፖለቲካዊ ውድባት ናተን ሕቆና ጽላልን እዩ። ባይቶ እኮ ተሳተፍቲ ዝነበሩ ሲቪካዊ ማሕበራት ዋላ ውልቀ ሰባት ዝነበሩ ነተን ውድባት ሕቆን ሓይሊ ነይሩ። እቶም ውድባት ግን ናይ ምምንጣል ኣነ ክመርሕ እንተዘይኮይኑ ክምራሕን ብሕጊ ክቕየድን ከማን ዝብል ስለ ዘይኮነ ጥራሕ እዩ። ባይቶ ዝፈረሰ ብቕዋም ብሕጊ ኣይኮነን። እንታይ ደኣ ኣነ ክመርሕ ኣነ ክዕብልል እዩ። ብርግጽ እሱ እዩ እቲ ሓቂ። ሕጂ እንድሕር ኮይኑ እውን ዝኸይድ ዘሎ ናይ ውድባት ኣብዚ ማዕበል ናይ ህዝቢ፣ ህዝቢ ንዝመርሖ ዘሎ ተመራሕቲ ኮይንካስ መሳርሕቲ ክንከውን ይብላ ስለ ዘለዉ እዩ። እዚ ከዓ ቁኑዕ ኣይኮነን፣ ኣይክዕውትን እዩ። ምስ ረብሓ ኢሳያስን ጉጅልኡ እንተዘይኮይኑ ክንደይ ግዜ ኢሳያስ ተጠቕመሉ ክሳብ ሕጂ ክጸንሕ ዝኸኣለ ብሕመቕን ድኽመትን ናይ ደንበ ተቃውሞ እምበር ኢሳያስ ስለ ዝሓየለ ኣይኮነን። ካብ ሓቂ ይርሓቕ። እዚ ፖለቲካዊ ሸንኮለል፣ ፖለቲካዊ እንድዒ ምድንጋር ዶ ክብሎ ዋላ ከመይ ኣይፈልጥን፣ ከመይ ገይረ ክገልጾ ጽግመኒ፣ ግን ናይ ብሓቂ ፖለቲካዊ ምድንጋራት ዝግበር ዘሎ ጥዑም ዘረባ ዘይጥዑም ግብሪ። ሎሚ ህዝቢ ኤርትራ ጸኒቱ ይጠፍእ እዩ ዘሎ። ቀደም ብውልቀ ሰብ ይኸይድ ነይሩ። ሕጂ ግን ብስድራ ቤት ደረጃ ዓድታት ተዓጽዩ ዘሎ። ውድባት ነዚ እንታይ ይገብራ ኣለዋ ተኮይኑ ዋላ ሓንቲ። ኣብ መቐለ ተኣኪቦም እንታይ ገብሩ ኣለዉ? ዋ፣ ካብ ዝኸፍእ እኮ የለን። ዘሕዝን፣ ዘጉሂ፣ ከብድኻ ቅርጽ ሕርር ዘብለካ። ኣነ ከም ሕርር እየ ዝብል። ተይ ብጾተይ፣ ካልእ ክገብሩ ዝግብኦም፣ ክወራጨፉ ዝግብኦም ሲ ኣብ ሓደ ኮንካ ተኣኪቦም ኣብ ትግራይ ኮንካ ከማን ዝስራሕ ስራሕ እንታይ ስራሕ ኣሎ? ስጋዕ ክንደይ ኣብ ሓድነት ትበጽሕ? ሎሚ ክትጎዩ ዝግብኣካ እኮ እዩ ነይሩ። ውድባት ክጎያ ክመርሓ እየን ዝግበአን እምበር ውድባት ኣብ ናይ ህዝቢ። ስለዚ እቲ ዝሃብካዮ ኣዘራርባ ኣነ ኣብቲ ናይ ውድባት ይድግፎ እየ፣ ፈትየን ኣይኮነን ዝድግፍኦ፣ ከይፈተዋ እምበር ናይ ብሓቂ ፈትየን ከማን ኣይኮነን። ብግልፂ ምዝራብ እንድሕር ኮይኑ ናተይ ሚዛን ናተይ ትዕዝብቲ ፈትየን ዘይኮና ከይፈተዋ ጥራሕ እየን እተን ውድባት ትበሃል። ተኣኪብና ኣለና እሞ ምሳና ምፁ፣ ምሳና ክንሰርሕ፣ ከምኡ ኣይበሃልን። ከም ሓቂ ድሕር ኮይኑ እሶም በይኖም ሰሪሖም ህዝቢ ንዑ ሰዓቡና እዩ ክብል ዝግብኦ። መመሳመሲ ግን ህግደፍ እንዳኣተወና፣ ህግደፍ እንዳኣተወና ዝበሃል ሃገር ህግደፍ፣ ጉጅለ ህግደፍ መይቱ ተቐቢሩ ከማን ኣይተቐብረን ግን ኣሎ፣ ትልኽ እዩ ዝበሎ። ጉጅለ ህግደፍ ብሓይሊ ህዝቢ እምበር ብሓይሊ ውድባት ከማን ኣይኮነን። ሎሚ ኣኼብኡ ፌስቲቫሉ ከይነገረ ዘካይድ ዘሎ ውድባት ዝፀውዖ ሰላማዊ ሰልፍን ውድባት ዝፀውዖ ኣድማታትን ኣይኮነን። ፌስቲቫል መበል 40 ዓመት ናይ ቦረጅ ከካይዱ ከለዉ ውድባት ኣይኮነን ጠሪፎ። ናይ ይኣክል ህዝቢ፣ ናይ ህዝባዊ ጉዕዞ፣ ናይ ህዝባዊ ጥርናፈን ዝገበሮ ራዕዲ እዩ። ቦሎኛ ኢሎም ኣብ ካልእ ቦታ እዮም ኣካይዶም። ስለዚ ነዚ ውድባት ምሳኻትኩም ክሰርሕ ኢልካ ምምፃእ ድሕር ኮይኑ ምዕንቃፍን ምሕንኳልን ጥራሕ እዩ። ድሕነት ህዝብን ሃገርን ልዕሊ ኩሉ ክንዲ ዝኸውን ጭርሖ ጌርካ ኣብ ጉባኤ ኣቲኻ ግን እንዳተበተንካ ዝወፅእ እዚ ንክኸየድ ፀኒሑ። እዚ ህግደፍ ኣትይዎ ኣይኮነን። ናይ ዘይምክባርን ናይ ምፅላል ትጠቕሶ ነርካ ኢኻ፣ ገሊፅካ ኢኻ፣ ትገልፆ ዝነበርካ ግብራዊ ግን ክኸውን ክኽእል ኣለዎ። ግብራዊ ንኸይከውን ግን ፍልስፍና ዘረባት ሎሚ ህዝቢ ኤርትራ ፍልስፍና ኣይኮነን ዘድልዮ ዘሎ። ሎሚ ህዝቢ ኤርትራ ግብሪ እዩ። ዓቕምን ብቕዓትን ኣኸል ትረፍ ኣለዎ። ንኸይሰርሕ ግን ማዕረ ማዕረ ኢሳያስ መራሕቲ ናይ ውድባት ኮይኖም ዝሰርሑ ዝዕንቅፉን ዘለዉ ከዓ እዚኣቶም እዮም። ሎሚ ኢሳያስ ኣዋሳ ክኸዶ ኣይምተገብኦን። ኣብ ኣዋሳ ዝተጋብአ ባይቶ መጀመርያ መንግስቲ ተኺልናስ የቐንየልና ክብል ኣብ ኣዋሳ ክኸይድ ነይርዎ ደንበ ተቃውሞ። ብሕመቑ ግን ኢሳያስ ኣይኮነን። ብሕመቑ ብናቱ ናይ ምምንጣላት ዝፈጠሮ ስራሕ ጥራሕ እዩ። ስለዚ ውድባት ሰርሓ ኣለዋ፣ ውድባት ሰርሓ ኣለዋ። ውድብ ሓቂ ከም ናይ ውድባት ድሕር ኣብቲ ውድብ ተጠርነፈ እቲ ህዝቢ ጥራሕ እዩ። እቲ መሪሕነት ዝበሃል ግን ኣይሰርሕን። ሕጂ እውን ድሕር ኮይኑ እውን ዘረባ ጥራሕ ዝገብር ዘሎ ግብራዊ ዘረባ ስጋዕ ሕጂ ኣይረኸበን። ኣዋጅ ከውፅእ ዋላ ዘረባ ሓንቲ ኣዋጅ ተባህል ድሕር ኮይኑ ከም ውድባት ብዛዕባ ተደምረናል ገለ ክብል ከሎ ሰላማዊ ሰልፍታት ዘካየደ እኮ ውድባት ኣይፀዋዓን። ቅድሚ ኩሉ እያ ዝግበአን ሰብ ነይረን። ነዚ ንፅዋዕ ኣለና፣ ዝኸይድ ዘሎ ሃገር ጠፋእ ኣላ፣ ዋጋ ክንከፍልና ኢሉ መራሕቲ ናይ ውድባት ባይቶ ይኹን ኪዳን ካልእ ክገብር ኣይተገብረን፣ ግን ኣይገበሩን። ጥይት ዘድልዮ ኮነ ሰላማዊ ሰልፊ ምፅዋዕ ፀዊዕና ኣብዮምና ከማን ክብላ ክኽእላ ከማን ነይሩ ውድባት ኣይገበርኦን። ኣብ ተገብረ ግን መራሕቲ ኮንታት እዚ ክስታት ኣይኮነን፣ ቁኑዕ ኣይኮነን፣ እዚ not correct። ብዝኾነ ግን ሕጂ እውን ሕጂ እንታይ ንግበር፣ እታ ናይ መወዳእታ ዝሕተ ዝነበረ ዝበሃል ዘለዋ እንታይ ንግበር፣ ኣብ እንታይ ንግበር ዝግበር ጠፊእና ኣይኮነን። ክንገብር ተኮይንና ግን ነዚ ከይ ዘሎ ሕጂ ናይ ይኣክል ስራሕ ኩሉ ክዓስሎ፣ ውድባት ናተን ዕማም ክገብራ፣ ኣብዚ ኢድ ከእትዋን ብሓባር ክንሰርሕ ዝብል ጎስጓሳትን ከካይዳን ከማን የብለንን። እዚ ማለት ውድባት ይፍረሳ ኣይኮንኩን ዘለኹ፣ ውድባት ኣብቲ ናይ ይኣክል ኣይምፃእ ኣይኮንኩን ዘለኹ። ብሓባር ንስራሕ ዝብል ኣዘራርባ ግን ግዚኡ ከማን ኣይኮነን፣ እዋኑ ኣይኮነን። እተን ውድባት ተጠርኒፈን ሓይለን እዚ ናይ ይኣክል ከዓ ተሰራሪዑን ተወዳዲቡን ዝኸይድ ዘሎ ክጥርነፍን ክሕይልን ክኽእል። ምክንያቱ እዚ ናይ ይኣክል ከም ህዝባዊ ማዕበል፣ ህዝባዊ ናዕቢ ነቲ ስርዓት፣ ነቲ ጉጅለ ህግደፍ ስርዓት ኣይኮነን፣ ብዝኾነ ግን ነቲ ኣብ ኤርትራ ዘሎ ጨፍላቂ ጉጅለ ኣጥፊኡ። ስማዕ የለኹን ደ ሆመይ? ስማዕ የለኹን? ስማዕ የለኹን ደ? ኦኬ፣ ሕራይ እሞ ሕራይ ክሕፅሮ ንውሕ ኣለኹ ትዘረባ። ስለዚ እንታይ ክብል ደሊ ሕጂ ውድባት እቶም ባይቶ ድዩ ካልኡ ድዩ ካልእ ተጠርኒፍኩም ንሕና ናይ ጥርናፈ ኣካይድና ኣዊና ክትብሉ እዚ ክትብሉ ዘይኮነ ግን ኣብዚ ግዜ ናይ ይኣክል ከዓ ጉያ ኣሎ፣ ፀት ኣለዎ፣ ዕንክርክር ኣለዎ። ተደመሮ ናይ ኣኼባ ናይ ውድባት ፀገማት ተወሲኽዎ ግን ካልእ ከይፈጥር ውድባት ህዝብን ሃገርን ምድሓን ናይ ብሓቂ ክሰርሓ እንድሕር ኮይነን ፖለቲካውን ዲፕሎማሲያውን ወተሃደራውን ናተን ብዓቕመን በቲ ዘለወን ጌርና ኢለን ክፅዋዓ ደኣ እምበር ኣብ ናይ ይኣክል ቦታ ኣትየን መሳርሒ ኮይነን ክመፃ እንድሕር ኮይነን ነቲ ባይቶ ናይ ምፍራስ ዝተሰርሐ ስራሕ ካብኡ ፈሊኻ ዝረአ ኮይኑ ኣይስምዓንን። ብናተይ ትዕዝብቲ ጥራሕ ኣይኮነን ዝሪኦ ካብ ኣሎ ኣብዚ ከምኡ ዝበልካ ኣብ መድረክ ኣብ ዝረበሉ ኣይኮነን ኣብዚ ክዛረብ ኣይኮንኩን፣ ግን ናተይ ሚዛን ተገምጋሚ ኣለኒ። ናተይ ሚዛን ናተይ ገምጋምን ኣለኒ። ኣብዚ ግን ፓልቶክ እዩ። ኣብ ባይታ ኣብ መሬት ተራኺብና እንተንዛረብ ደሓን ክንዛረበ ኣብቲ ንዛረበሉ ቦታ ንዛረበሉ ኢና ንዛረበሉ ኢና። ስለዚ ነዚ እየ ክብል ደልየ። ኦኬ፣ ወዲአ ኣለኹ ኣብዚ የቐንየለይ። ብዝኾነ ግን ነቲ ኣቀራርባኻ ንኩሉ ነገር ከም ኩሉ ግዜ ፅቡቅ እዩ። ሓፈሻዊ ግን እዚ መልእክተይ እዚ ግን ነተን ናይ ውድባት ኣባላት ውድባትን መራሕቲ ይኹን ኣካላት ተራ ኣባላት ፀገማት የለን። ፀገም ኣብ መሪሕነት ኣብ ናይ መራሕቲ ፀገም እዩ ዘሎ። ንኩሉ ፀገም ምክንያቱ መምርሒ ንሳቶም ስለ ዘውፅእዎ ነቲ ኩሉ ዕንቅፋት ዝፈጥሩ እሞ ተጠርኒፍኩም ኣብ ዝመፀሉ ዓመት ውሑዳት ውድባት ኮይንኩም ባይቶ ሓደ ባይቶ ኮይኑ ክህሉ ተስፋ ዓቢ ትምኒት ዝፅበ። እዚ ናይ ይኣክል ከዓ በብከባቢኡ ተጠርኒፉ ባይቶ ሰሪሑ ባይቶ ሰሪሑ ነዚ ዓማፅን ጠላምን ዝኾነ ጉጅለ ክፀርግ ድሕሪኡ ብሓባር ናይ ምስራሕ ዝብል ክመፅእ ይኽእል እዩ። ነዚ ግን ንድፍኣሉ ክብል እየ ደልየ። የቐንየለይ። ብሩኽ ቀዳመ ሰንበት። ማይክ የቐንየለይ ሓድነት። ባዚ ተቐንየልና። ኤሪትሪያን ዲክሽነሪ ኣለካ ዶ? ኤሪትሪያን ዲክሽነሪ እንድሕር ኣለካ ኮንካ ናባኻ መድረኽ ኣብ ዝፀንሐ ርእይቶ ወሪድካ ድኻ ገዲፍካዮ? ሕራይ ሃገረይ 61 ነቶም ርእይቶ ዘለኩም ዓንተወይ በጋጣሚ ሬድ ኦፍ ክገብር ነታ ሩም ዘውደቅኩም ካልኣይ ኢድኩም ሓፍ ከተብሉ ትኽእሉ ኢኹም። ስኒትና ከዓ ትኣርፍ ትኽእል ኢኻ፣ ፀገም የለን። የቐንየልና ክቡር ሓው። ኦኬ፣ ኣለኻ ዶ ሃገረይ? እንድሕር ተኣብየኩም ኣላ ሬድ ዝፀንሐት ሩም ኣቲኹም ክትወፁ ትኽእሉ ኢኹም።